هرين بار حجي دما كمي غيرنا هنا حدش دوكمنت كفيتنا صحفت نصحف ام مايكروسوفت وورد تبل تمرتي حيزلكم مصي زلخو حجي زيا هنتكمل دي صنحنا اسل زخونت انا سيف غير يالخو حجي حداش كخفتي ابزيا فايل كاتي مجمرتا فايل مساتو بزيا نيو تبلالاتني نيو زبل كاتي بالهريو بلانك دوكمنت زبلالني بلانك دوكمنت كخفتي ስለዚህ እዚኣ ሓዳሽ ዶክመንት ያ ማለት እዩ ኣብዚ ሓዳሽ ዶክመንት ሕጂ ዝኾነ ጽሕፈት ክትጽሕፉ ከለኩም መጀመርታ እዚኣ ከርሰር ትበሃል ዛ ብሊንክ ትገብሩ ዘላ ትሪእዋ ዘለኹም ኣብኣ ክሊክ ጌርና ኢና ዝኾነ ጽሕፈት ክንጽሕፍ ንጅምር ማለት እዩ ኣረኣና ንኣብነት ሕጂ ዝኾነ ጽሕፈት ኣብዚ ክጽሕፍ እየ ኦኬ ዝንሪኦ ዘለና ሕጂ ጽሒፍ ኣለኹ ማለት እዩ جنا صحفكو مسكركو تا كرسر كاتري والهم ناوردت يا تخيد مالتي هجي ابز ما اخذ زخونه صحفت اندحدا كاتو دلي مجمرتا زا كرسر زاناتي زا ماوز افتا كصحفلا زدلخو ابا كليك كغبر كخلالني ابا كليك مسغبركو حجبزي سبيس كبان دحدا دلي سبيس بار يزقط مالتي تري والهم تا سبيس بار زبلكم زلخو افت كيبورد مس تصقطكم تا زياتا سبيس بار تبهال مالتي نزيان هدا صايتكم زخونه سبيس كتغبرو دليكم علىخو مالتي جيب زيا سبيس بار غيره انا بزي زخونه صحفت خوسخي اوكي رينا نجي تاس ابزي عملي سبيس بار نحر غيرخا كندت زغبركو سبيس بار تريو لهم تبوتها نوسخ خيدالو نزن هدا كدم سودلي خاني انت دلي خمس غيره اصليمه دليت كتسقط خلي عند هدلي خاني ابزي كليك غيره افتا زلاتاتا تا كرسر زيا باك سبيس تبلالاتني بانا صوتكو خاني تن سبيس تغوركون كدم سني خلي مالتي تا باك سبيس بلوكم زلخ خا افت كيبوردهم كزيا مالتي ወይ ከምዚ ዓይነት ምልክት ክጸንሐኩም ያ ወይ ድማ ባክ ስፔስ ጽሕፈት ዘለዋ ክጸንሐኩም ያ ማለት እዩ ሳ መደምሰሲት ያ ندهريت دمسل كمالتي زيا دليت كاني مدمسسيت يا مالتي كلتين حدا عينتي سرحن كن زيا ندهريت باكورد دمسل كمالتي بتسقلنا حدش باراجراف نهدا هنصحف دلينا نعمل تابز انحنا انترن هارم مالتي انترن هارمنا حدش باراجراف كفيتنا لنا مالتي تريو اللهم ناوز مصات لي على ويدماني نابنت ابزي امسكركو ابزي سيلكت غيره نام حدش باراجراف كمصان هدلي ابزي كليك غيره انترنال هاريمر يخما كابا تقوريصا ناب حدش باراجراف كوين الله مالتي حجيتا انتر تبلكي خاني ابتي كيبوردكم وي انتر زبل صحفت كصان حايو واي دما ابزي ابوتا زي اخترخبو ياخم مالتي جينا زي انحدا صايتنا كل غزي حدش نيو لاين نخفتلنا وي دما حدش باراجراف نسرح لنا مالتي زيان هرصايدنا خاني باك سبيس حد سبيس ندحريت نملس لنا مالتي تريو الله جام زيان غبرنا نسرح نخلينا مالتي ازيا خا ذا جي كي رولينج تزلا اتو الى جمر نهدادليا بزخا تاب علاتني افت كيبوردهم تاب على زيان هدا صايدكم كاني تريو اللهم اتو يلو خمس جمر تغبرو نت باراجراف مالتي جزين ثلاثه نغرات زين اربعه نغرات زين تماهرنا لنا كتفلطون كتقول لكم تقداميتي ذا تاب دهريلنا اتويل كان جمريا زي سبيس بار نبلا زلنا سبيس مغبريتيا مالتي كمزنا غبرنا تري والله سبيس كنغبرينا دحداتن زغبرنا ين كلت نغرات كنمسن كندمسن هدينا خا بزي باك سبيس علاتنا تري والله كمزنا غبرنا خا تاز سرحنا يا ستيب كنمسان خلينا مالتي جانا حنت تاب غيرمش تاتاب نحدا جيجا نيرا باك سبيس غير خمل سايخلي مالتي جو هم جاجنا كنسرح نخلينا حدش باراجراف نعدلينا خا انتر كنهارم كم نقل كا تماهرنا لنا مالتي جزيان اربعه نغرات ياتن قداماي نغر نافتاتنكم حجي كتصريوان كتقولوا عليكم مالتي نعم نتابزياتينا حجي حدش باراجراف نحدا غيرنا لسي ابزي حجي حدا اوتو كومبليت زبحال فيتشر كا الو ابز مايكروسوفت وورد مالتي حدا نجر مصحف كاس بعلوت مايكروسوفت وورد ترديو يمل الكا مالتي وي كحل على جها بجيجا صحف كيا خاني بعلوخا يعريل كا مالتي نعم نتانا حجي education كتصحفسي education الى سبيس مسغوركو يخم لهم بعلا نتا education صحف يعني مركو education كيرات الله مالتي حجزي هذا كافتي فيتشرز ابزي ناي
ማይክሮሶፍት ወርድ ዶክመንት ወርድ ንረኽቦ ፊቸር ማለት እዩ ተኻለይቲ ፊቸር ዝበልክኹም ከ እዛ ናይ ኣውቶ ኮምፕሊት እያ ማለት እዩ እዛ ቀዳመይቲ ዝረኣናያ ኢረር ዝኾነ ጌጋ እንድሕዳ ፅሒፍና ባዕሉ ይዕርየልና እዩ ማለት እዩ ተኻለይቲ ፊቸር ዝበልክኹም ከ ሕጂ ኸሪአኩም ሓድሽ ፓራግራፍ ሞ ኢንተር ክሃርም ኣብዚ ንኣብነት ፌብሩዋሪ ክፅሕፍ ደልየ ኣለኹ ኣነ ሕጂ ኤፍ ኢ ቢ ፅሒፍ ኣለኹ ረይ አር መጽሐፍኩ ራይ ሕጂ እንታይ አምጪ ላይ ያለው ፍስላሊ ፌብሩዋሪ ኢሉ ፕረስ ኢንተር ቱ ኢንሰርት ብለን ሎ ማለት እዩ ሕጂ ባዕሉ ፌብሩዋሪ ክጽሕፍ ከም ዝደለኹ ተረዲእን ሎ ማለት እዩ ሕጂ ፌብሩዋሪ እንድሕዳ ደልየ ነይረ ኣብዚኣ ኣብኣ ከለኹ ፌብሩዋሪ መጽሓፍ ኣየድልየንን ኢንተር እንድሕዳ ሃሪመ ባዕሉ ኣውቶ ኮምፕሊት ገይሩ ፌብሩዋሪ ይጽሕፈልየ ማለት እዩ እንድሕዳ ኣነ ኣክንዲ ፌብሩዋሪ ዘይኮነ ካልእ ደልየ ነይረ ተዝኸውን ግን ኣክንዲ ኢንተር ሶኢለ ጽሕፈተይ ይቕጽል ማለት እዩ ነቲ ኣውቶ ኮምፕሊት ድማ ኢግኖር ክገብሩ ከዓ ምኽኣልኩ ማለት እዩ ስለዚ እዚ ከዓኒ ኣውቶ ኮምፕሊት ተባሂሉ ይጽዋዕ ማለት እዩ እዚአን ክልተ ክንፈልጠን ክንክእል ኣለና ካልእ ንሪኣ ድማኒ በተን ኣፕ ዳውን ሌፍት ራይት ኣሮ ኣለዋና ኣብ ኪቦርድና እንድሕዳ ዝተውዒልኩም ኮንኩም ኣብ ኪቦርድ ምስኣትኹም እዚአን ኣሮ እዚአን ኣለዋ up left down right አለው ማለት በዚህን ጌርና ድማኒ ነታ ከርሰር ናትና ከነንቀሳቀሳ ንኽእሊና ማለት ሕጂ ለሲ ኣብዚያ ፌብሩዋሪ ለኹም ሻነ እንደሕዳ ሌፍት ንህርጻይተ ትሪሎ ከም ዝናገበርኩ ናፍታ ዝደለኽዋ ክኸይድ ይኽእል ማለት ከምዚ ገይረ ክንቀሳቀስ ክእል ሕጂ ራይት ፀቅጥ ኣለኹ ዳውን እንደሕዳ ፀይጥኻ ከምዚ ገይረ ሕጂ ፍታ ዝደለኽዋ ዝኾነ ምዕራይ ገለ ክገብር ይኽእል ማለት ንኣብነዛ ፌብሩዋሪ እንደሕርግድ ምሳሌ ላይ ባክ ስፔስ ገይረ ከምዚያ እናገበርኩ ይድምሳ ማለት እዩ ዛ ኤዱኬሽን ትብል እንደሕዳ ኣለ ምሳሌ ላይ ኣብዚያ እናገበርኩ ይድምሰን ማለት እዩ ሕጂ በዚያን ኣሮ እናተጠቀምና ናብ ዝደለናዮ ሎኬሽን ክንከይድ ከዓ ንኽእል ኢና ማለት እዩ ነዛ ከርሰርና ከምዚ እናገበርና ክንቀሳቀሳ ንኽእል ኢና ስለዚ ኣብቲ ዶክመንት ሙቭ ኣራውንድ ክንገብር ንኽእል ኢና ማለት እዩ ካልእ ተወሳኺ ንጥቀመለን ድማኒ ኮንትሮል ትብል ኪ ኣላትና ኣብቲ ኪቦርድና ማለት እዩ ንድሕር ዘይትፈልጡ ኣንኩም ድሓን ኣብዚኣ ኸሪአኩም እየ ከምዚኣ ማለት እዚኣታ ኮንትሮል ትበሃል ኪያ ማለት እዩ ሕራይዶ ሕጂ ኣብዚኣ ርአዩ እዚ ሕጂ ብቃላት እዩ ንኣብነት እዛ እንግሊዛዊ ትብል ዘላሲ ሓንቲ ወርድ እያ እዛ ጀይ ትብል ዘላ ካልእ ወርድ እያ እዛ ከይ ትብል ዘላ ካልእ ወርድ እያ ማለት እዩ ሕጂ ኣብዚኣ ገይረ ኣለኹ ምሽ ኮንትሮል ፀቂጠ ሌፍት ኣሮ እንድሕዳ ፀቂጠ ሓደ ቃል ንቕድሚት ትኸይድ ማለት እዩ ሕጂ ኸርዩ እዛ ምኽኣላ ትብል ዘላ ሓንቲ ቃል እያ ሕጂ ቅድሚ ኣብቲያ ቅድሚ ምኽኸይድ እንድሕዳ ደልየ ኮንትሮል ፀቂጠ እቲኣ ሌፍት ይፀቅጥ ማለት እዩ ሓደ ስቴፕ ወይ ድማ ሓደ ወርድ ንፀጋም ከይድ ኣለኹ ማለት እዩ ከምዚ እናገበርኩ ኸዓኒ ክኸይድ ይኽእል ማለት እዩ ወርድ ባይ ወርድ ከምዚ እናገበርኩ ከዓ ክኸይድ ይኽእል ማለት እዩ እንድሕደልየ ከዓ ንየማን ክኸይድ እንድሕዳ ደልየ ኸዓኒ እታ ኮንትሮል ፀቂጠ እታ ናይ የማን ኣሮ እናፀቐጥኩ ኸዓኒ ንየማን ሓደ ቃል ከዓ ክኸይድ ይኽእል ማለት እዩ ሕጂ እንታይ ዝገብር ዘለኹ ርአይ በዚኣ ኪቦርድ እንድሕዳ ኸሪአኩም ኮይነ ንኣብነት እዚኣ ኮንትሮል ፀቂጠ ኣለኹ ሶሪ ኣብዚኣ ኮንትሮል ፀቂጠሲ ንየማን እንድሕር ከይደ ሪኢኹማ ካብዚኣ ፀኒሓ ናብዚኣ ትኸይድ ኣላ ማለት እዩ ጀሃሪ ኮንትሮል ፀቂጠ እዚኣ ሌፍት እንድሕዳ ፀቂጥኻ ሓደ ቃል ከዓ ንቕድሚት ትኸይድ ኣለኹ ማለት ስለዚ ከምዚ እናገበርኩም ከዓ ክትጥቀሙ ትኽእሉ ኢኹም ማለት እዩ ካልእ ተወሳኺ ኣብ ዶክመንትና ሙቭ ክንገብር እንድሕዳ ደሊና ድማኒ ፔጅ ኣፕ ፔጅ ዳውን ዝብላ ኦፕሽንስ ኣለዋ ኣብ ኪቦርድና ብአን ጌርና ከዓኒ ሓደ ፔጅ ንቕድሚት ሓደ ፔጅ ንድሕሪት ክንከይድ ንኽእል ኢና ማለት እዩ ሕጂ ንኣብነት ኣነ ብዙ ክሰርሕ ፀኒሐ ፔጅ ዳውን ድሕር ፀቂጠ ኣብቲ ናይ መወዳእታ ፔጅ ወሲዳትንላ ማለት እዩ እዚ ስክሮል ባር ሪኢኹም ኣለዎም ታሕቲ ከይድ ኣሎ ማለት ንላዕሊ እንድሕር ከይደ ፔጅ ኣፕ ከይደ ኣለኹ ፔጅ ዳውን ከይደ ኣለኹ ሕጂ ፔጅ ዳውን ኣለዎ ምሽ ፔጅ ኣፕ እንድሕዳ ፀቂጠ ስክሮል ባር ሪኢኹሞ ንላዕሊ ደይቡ ናብ ቅድሚት ከዓ ወሲዳትንላ ማለት ሕጂ 34 ገጽ ዋላ 400 ገጽ ዘሎ ዶክመንት እንድሕዳ ኣለኩም ኮይኑ ከምኡ እናገበርኩም ከዓ ንላዕሊ ክትከዱ ትኽእሉ ኢኹም ወይ ድማ በዚ ስክሮል ባር እናተጠቀምኩም ከዓ ንላዕሊ ንታሕቲ ከዓ ክትከዱ ትኽእሉ ኢኹም ማለት እዩ ብተወሳኺ ድማ ካልእ ኦፕሽን ከዓ እንታይ ኣለና መሲልኩም ንኣብነት ኣብዚ ድሕሪት ክትፅሕፍ ፀኒሕኻ ናብታ ቀዳመይቲ እንድሕዳ ክትከይድ ደሊኻ ኮንትሮል ፀቂጥካ ሆም ትፀቅጥ ኮንትሮል ሆም እንድሕዳ ፀቂጥና ኣብታ ኪቦርድና ናብታ ቅድሚት ክንከይድ ንኽእል ኢና ኣብታ ቅድሚት ፀኒሓታ ከርሰርና ከዓ ናብ መወዳእታ ዘላ ፓራግራፍ እንድሕዳ ክንከይድ ደሊና ኮንትሮል ኢንድ ንፀቅጥ ማለት እዩ ስለዚ ኣብታ ዝነበረታታ ከርሰር ከዓኒ ኣብ መወዳእታ ትኸደልና ማለት እዩ
ስለዚህ ዘንዘርአኹኹም ተጠቂምና ኢና ሓደ ዶክመንት ከፊትና ዝደለናዮ ጽሕፈት ንጽሕፍ ከምኡውን ወርድ ናይ ኣውቶ ኮምፕሊት ፊቸር ከም ዘለዎ ሪኢና ኣለና ናይ ኤረር ኮሬክሽን ፊቸር ከም ዘለዎ ሪኢና ኣለና ዝተፈላለዩ ኣብ ኪቦርድና ንጥቀመሎም ሾርት ካትስ ተባሂሎም እዮም ዝጽውዑ ብኣታቶም ተጠቂምና ድማኒ ኣብዚ ፔጅ እዚ ሙቭ ኣራውንድ ክንገብር ንኽእል ኢና ወይ ድማ ነዛ ከርሰር ከነንቀሳቐሳ ንኽእል ኢና ማለት እዩ ስለዚ እዚአን ዝተምሃርናየን ሕጂ ደጋግምዎን በዚአን ኢና ናይ ግድን ምክንያቱ ማይክሮሶፍት ወርድ መጽሓፊ ዶክመንት ስለ ዝኾነ ግድን ክትጥቀሙለን ስለ ዘለኩም ከተጽንዕዎን ተለማመድዎን እዚአን ክሳብ ብኻልእ ስራሕና ንራኸብ ድማ ኣብዚ ቻነል ሳብስክራይብ ብምግባር ኣይትሕመቑ ኣብ ቀጻሊ ይራኸበና